መርሓባ ተኸታተልቲ ማራ ኢንተርተይመንት፣ ከመይ ትኾኑ? ሕጂ እውን ዳግማይ ብፍልይ ዝበለ ኩርናዕ ኢና ተመሊስናኩም ዘለና። ከምቲ በብእዋኑ ነቕርበልኩም ዘለና፣ ኣብ ዝተፈላለየ ማሕበራዊ ህይወት ጸገማት ዘጋጠሞም ወይ ምስ ስድራ ቤት ዝተፈላለዩ ብዝተፈላለየ ኣጋጣሚታት ንምርኻብ ናባኻትኩም እነብሎም ዘለና ስድራ ቤት፣ ንሎሚ እውን ሓንቲ ስድራ ቤት ኢና ናባኹም ነብላ ዘለና። እዛ ስድራ ቤት እዚኣ ኣብ መንጎኣ ሓንቲ እትፈትዋን እትፈትዎምን ኣባል ስድራ ቤት ዘጥፈአት እያ። ስለዚ እዛ ዝጠፈአት ክሳብ ሕጂ ደሃይ ስለ ዘይብላ፣ ካብ 91 ዓመተ ምህረት ክሳብ እዚ ዘለናዮ እዋን ዝኾነ ይኹን ደሃይ ስለ ዘይብሎም፣ ኣብዚ ዘለኹሞ መንነት ናይታ ሰብ ካብቶም ሰብ ጉዳይ ክንህበኩም ኢና። እንድሕር ደኣ ትፈልጥዎ ነገራት ኣሎ ኮይኑ፣ ኣበይ ከም ዘላ ኣድራሻ ወይ ባዕላኺ ትከታተልና እንተለኺ እውን፣ ኣብ ዘለኹ ስድራይ ደሃይ ኣጥፊኤ ተሓዙለይ እትብልሉ ኣጋጣሚ ንምኽፋት ኢና ከፊትና ዘለና። ክቡራት ተዓዘብትና ድማ ሼር፣ ሳብስክራይብ ከምኡ እውን ላይክ እናገበርኩም ነዚ መደብ እዚ ናብ ዝተኸታተልዎን ዘይተኸታተልዎን ክተባጽሑ በዚ ኣጋጣሚ እዚ ንዕድመኩም። ማራ ኢንተርተይመንት ካብቲ ካልእ ትገብሮ ዝተፈላለየ ንጥፈታት፣ ስነ ጥበባዊ ህይወት ወይ ድራማታት፣ ሲትኮም፣ ፍልይ ብዝበለ ኣብ ከምዚ ዓይነት ሰናይ ተግባራት እውን ንምስታፍ ብዝወሰደቶ ተበግሶ እያ ነዚ መደብ እዚ ናባኻትኩም ተብሎ ዘላ እሞ፣ ሃየ ኩላትና ሓቢርና ነስተማቕሮ። ደሃይ ዘለኩም ድማ ተቐላጢፍኩም በዚ ኣብ ታሕቲ እንህበኩም ዘለና ኣድራሻ ደዊልኩም ደሃይ ናይዛ እንጠቕሳ ዘለና ሓፍትና ክትቡና በዚ ኣጋጣሚ እዚ እናዓደምና ብቐጥታ ናብ ሰብ ጉዳይ ከብለኩም እየ። ሼር፣ ሳብስክራይብ ከምኡ እውን ላይክ ምግባር ኣይትሕመቑ። መምህር ዮርዳኖስ ናባኻ ከብል እየ። እሺ። መጀመርያ ስለ ዝገበርኩምልና እንግዶት ኣዚና ነመስግን፣ የቐንየልና። ሰናይ ኣቀባብላ ኢኹም ጌርኩምልና። ሕራይ፣ ንሕና እውን ብጣዕሚ እንዳመስገና ኢና። ሕራይ፣ ንሎሚ ብዛዕባ ሙሉእ ስምኪ ምሃብና ድሓር ናይታ ዝጠፍአት ሓትነኺ ሙሉእ ኣድራሻ ጌርኪ ኩለኺ ክትቅጽልና። እሺ፣ ስመይ መምህር ዮርዳኖስ ጸጋይ ይበሃል። ኣብ ኣኽሩር ዞባ ደቡብ ንኡስ ዞባ ሰገነይቲ ተወሊደ ከኣ ዓብየ። ሕጂ ዝሰርሓሉ ቦታ ከኣ ኣስመራ ቤት ትምህርቲ መረብ እዩ። ሕራይ፣ እንታይ ኣጋጢሙ? እስከ ናይ ሓትነኺ ገለ ኣዕልልና፣ በቲ ዝበጸና ሓበሬታ እንዲና ናባኹም መጺና። እወ። ንሕና ክንጻወቶ ንኽእል። ማራ ኢንተርተይመንት ኣብዚ ናትኩም ጉዳይ ኣትያ ትጻወቶ ተራ ክትህሉ ስለ ዝኽእል፣ ናይ ምርኻብ ዕላማ እውን ስለ ዘለና፣ እንታይ ኢኺ ክትብልና ትኽእል? እስከ ብዛዕባ ሓትነኺ ሓበሬታ ከም ዘለኪ ኢና ፈሊጥና። ኣዴኺ ርሕቕ ኢለን ስለ ዘለዋ ክነምጸና ኣይከኣልናን፣ ግን ንስኺ ክትውክልዮ ስለ ትኽእሊ። እወ። ሓትነይ ወይኒ እስቲፋኖስ ሃንስ እያ ትበሃል። ኣብ ዞባ ደቡብ ንኡስ ዞባ ሰገነይቲ ሓድሽ ዓዲ ትበሃል ዓዲ ከኣ ተወሊዳ ዓብያ። 91 ምስ ኮነ ሃንደበት እያ ካብ ገዛ ትጠፍእ። ብዝኾነ ሓትነይ በዓልቲ ሓዳር እያ ነይራ። ቆልዓ ነይራታ፣ ከም ዝመተታ ቆልዓ ነይራታ፣ ግን መይታታ። ብዝኾነ እንዳ ሓሙኣ ኣብ ዑና ፈርዖ ዝበሃል ዓዲ እዩ ነይሩ። ብ91 ግን ሃንደበት ካብ ገዛ ጠፊኣ። ድሕሪኡ ደሃይ ድበሃል ኣብዚ ተራእያ ወይ በዚ ነይራ ገለ ድበጽሓኩም ሓበሬታ ዘለኩም? ምኽንያቱ ሰብ ዕንቁ ኮይኑ ይጠፍእን እዩ። ኣብዚ ነይራ በዚ ተራእያ ገለ ሓበሬታ። መጀመርያ ኣብ ፖርት ሱዳን መንቀሳቐሲ ኢሎም ከም ዝሓዝዋ፣ መንቀሳቐሲ የብለይን ከም ዝበለቶም፣ ብድሕሪኡ እውን ኣብ መፋርቕ 98፣ 99 ከባቢ ኣብ ስዑዲ ዓረብ ከም ዝተረኣየት ብንጹር ከምዚ ዓይነት ወረ ይውረ። ግን መን ከምኡ ኢሉ ምስ ትብል ከኣ እንድዒ እንድዒ ይብለካ ሰብ። ብወገና ዝረኸብኩሞ ደሃይ ከ ብደብዳቤ ወይ ብቴሌፎን ወይ ምስኣ ነይርና ዝብሉ? ብወገና ወላ ሓንቲ ክሳብ እዛ ሰዓት እዚኣ ወላ ሓንቲ ደሃይ ዝበሃል ኣይረኸብናን። ዋላ ብሰብ እውን የለን፣ ደሃይ የለን። እታ ደሃይ ከምዛ ዝብለካ ኣብ ፖርት ሱዳን መንቀሳቐሲ ኢሎም ከም ዝሓዝዋ፣ መንቀሳቐሲ የብለይን ከም ዝበለቶም፣ ብድሕሪኡ ከኣ ኣብ 98፣ 99 ከኣ ኣብ ዜን ሃገራት ኣዕራብ ከም ዘላ፣ ኣበይ ኣላ እታ ሰብ ከምኡ ዝበለት ምስ በልካ መይታ ዝብል ወረ ሰሚዕና። ሞይታ ዝብል ሓበሬታ በጺሐኩም? ኣበይ ሞይታ ዝብል ሓበሬታ? ምኽንያቱ ሰብ ኣሎ፣ ቤተሰብ ኣሎ፣ ደቂ ዓዲ ኣለዉ፣ ከባቢ ኣለዉ፣ ጭብጥ ዝበለ ነገር ክኸውን። እታ ኣብ ስዑዲ ዓረብ ተራእያ ትብል ዘላ እንድየ መይታ ዝብለካ ዘለኹ፣ ኣበይ ኣላ ምስ በልኩ፣ ኣነ ሕጂ ነደይ ኣጥብቕ ኣቢለስ ሓቲተያ ሒዘያ። እታ ከምዚ ከምዚ ዝበለትኪ ሰበይቲ ሳደይ ኣበይ ኣላ? እዋይ መይታ ኢሎማ ኢላትኒ። እታ ሓበሬታ ዝሃበ። ሓበሬታ ዝሃበ እያ መይታ ኢሎማ። ሓትነኺ ደሃይ ግን የብልክን። የብለይ። ምስከ ምናልባት ዳዊት፣ ምስ ስራሕኻ፣ ስምካን ስራሕኻን ኣላልየና እሞ ዘለካ ተጨባጢ ምናት ካብ ሓማትካ እውን ዝረኸብካዮ ሓበሬታ ክህሉ ስለ ዝኽእል ደቐቕ ዝበለ ነገር። መጀመርታ ማራ ኢንተርቴይንመንት የመስግን፣ የቐንየለይ ኤማ፣ ነዚ ስራሕ እዚ ንክትገብሩ ተበግሶ ምውሳድኩም ብጣዕሚ እየ ዘመስግን። ዳዊት ሃብተ እበሃል፣ ኣብ ሚኒስትሪ ዜና ኣባል ድምፂ ሓፋሽ ብሊን እየ፣ ጋዜጠኛ ኮይነ ይሰርሕ ኣለኹ ማለት እዩ። እዚ ናይ ወይዘሮ ወይኒ እስቲፋኖስ ሃንስ ንብሎ ዘለና ምናልባት ኣብ ወርሒ 9 ወይ ከዓ ዝሓለፈ መስቀል ኣብ ሰገነይቲ ከይድና ምስ ስድራ ቤት ናይ ዮርዳኖስ ወይ ከዓ ናይ በዓልቲ ቤተይ ኣቦኣን ኣዲኣን ምስ ሓማተይን ሓወይን ማለት እዩ፣ ምስኦም ክነሕልፎ ነቲ ኣውደ ዓመት ኢልና ምስ ከድና እዩ እቲ፣ ቅድሚኡ እውን ይሰምዕ ነይረ ኣክቹዋሊ፣ ጠፊኣ ከም ዘላ ብዙሕ ዓመታት ከም ዝገበረት። ሽዑ ግን ኣምሪራ ተዛሪባ ማለት እዩ። ኣነ ካብ እዋን ናብ እዋን ይደክም ኣለኹ። ሰብ ዘጥፈ ኣይኮነ እዚ ንብረት ዘጥፈ እውን ይሓምም ይሻቐል። ንብረተይ ኣበይ ጠፊኣ ኢሉ ሕማቕ ይስምዖ። ስለዚ ደሃይ ሓፍተይ እዚ ገለ ግበሩ። ኣነ ናበይ ከም ዝኽየድ ንመን ከም ዝንገር ኣይፈልጥን እየ። ንስኻትኩም ግን ብዙሕ ነገራት ብዙሕ ዕድላት ስለ ዘለኩም እዚ ደሃይ ሓፍተይ ግበሩ ኢላ ኣምሪራ ለሚናትኒ ማለት እዩ። ድሕሪኡ ከዓ ብጋዜጣ ሓዳስ ኤርትራ እቲ ሓበሬታ ሂብናዮም ነርና ማለት እዩ። ሕጂ እንታይ እዩ ብመሰረት ሓበሬታ ናይ ኣደይ ሮማ ወይ ከዓ ሓፍታ ንወይዘሮ ወይኒ እስቲፋኖስ ማለት እዩ። ወይዘሮ ወይኒ ኣብ መፋርቕ ናይ 1950ታት ከም ዝተወልደት እያ ሓፈሻዊ ዝኾነ ታሽሙ ሂባትኒ ማለት እዩ። ኣብ መፋርቕ 30ታት እንከላ ከዓ ኣብ 1991 ተመርዕያስ 14 ዓመት ምስ ገበረት፣ ድሓር ኣብ ሓዳራ ብዘጓነፋ ዘይምስምማዕ ኣብ 91፣ መወዳእታ ናይ 91 ንሱዳን ከም ዝኸደት፣ ካብዚ ንሱዳን ገጻ ሃጽ ኢላ ከም ዝኸደት፣ ድሕሪኡ ግን ኣብ ዶብ ሱዳን መንቀሳቐሲ ስኢና ተባሂሉ ኣብኡ ብዛዕባ መንቀሳቐሲ ብዙሕ ከም ዝተዘርበላ፣ ኣብ መፋርቕ 90ታት እውን፣ 90ታት ክንብል ከለና 98፣ 97 ኣብ ዝነበረ እዋን ማለት እዩ፣ ኣብ ሃገራት ኣዕራብ ከም ዝተራእየት ዝብል ሓበሬታ እዩ ዘለዋ ማለት እዩ። ብሓፈሽኡ ግን ወይኒ እስቲፋኖስ ከመይ እያ ነይራ፣ ቁመታ፣ መልክዓ ገለ ኢለ ምስ ሓተትኳ፣ ወይኒ ቁመታ ነዋሕ፣ ግዝፊ ኣካላታ ከዓ ቀጣን፣ ነዋሕ፣ ቀያሕ ከም ዝነበረት፣ ኣብ ኣሕዋታ እውን ካብ ኣሕዋታ ፍልይ ዝበለት፣ ፈቃር ከም ዝነበረት፣ ደላይት ሓዳራ ከም ዝነበረት፣ ንኩሎም ኣሕዋታ ከተቀራርብ ትደሊ፣ ፍልይቲ በቃ ካብቲ ገዛስ ፍሉይ ፍቕሪ ዝነበራ ከም ዝነበረት ገሊጻትለይ ማለት እዩ። ካብ ከመይ ዓይነት ፋሚሊ እያ ተወሊዳ ኢለ እውን ሓቲተ፣ ካብ ከመይ ዝበለ ስድራ እያ ተወሊዳ ምስ በልኳ፣ ካብ ሓሙሽተ ውሉዳት ዝፈረየት ስድራ፣ ኣቶ እስቲፋኖስ ሃንስን ካብ ሂማን በየነ ኣብርሃምን እያ ተወሊዳ። ኣዲኣ ኣብ ሓድሽ ዓዲ ሓደግቲ እያ ተወሊዳ። ኣብ ሓድሽ ዓዲ ሓደግቲ ተወሊዳ። እንዳ ኣዲኣ ሓድሽ ዓዲ ብጉነ እዩ ዝበሃል። ሓድሽ ዓዲ ሓደግቲ ከዓ እንዳ ኣቦኣ ማለት እዩ። ኣብኡ ተወሊዳ፣ ሓዳር ምስ ገበረት ከዓ ኣብ ዑና ፈርዖ ዝበሃል ዓዲ ሓዳር ገይራ። ሕጂ ምናልባት ሓዳር ድሕሪ ምግባራ ድሕሪ 14 ዓመት እያ እዚ ሓፂላ ጠፊኣ ንብሎ ዘለና ማለት እዩ። ስለዚ ኣነ መራ ዝተሰማዕትኒ ዋላ እቲ ምስ ሞያይ እውን ምትእሳር ስለ ዘለዎ ማለት እዩ። ሰብ ዘጥፍአ ኣይኮነንሲ ንብረት ዘጥፍአ እውን ከይደቀሰ እዩ ዝሓድር ዝብል ዘረባ ኣዝያ ተሰሚዓትኒ ማለት እዩ። ብሓቂ 30ን ገለን ዓመታት፣ እዚ ቀሊል ነገር ኣይኮነን። እሞ ኸዓ ሎሚ ኣደይ ሮማ ኣብ 70ታት ኮይና ናይ ጥዕና ጸገም ኣጓኒፍዋ ብዙሕ ናይ ካብ ኣኽሩር እውን ክትመፀና ስለ ዘይከኣለት ኢና እምበር ብውክልና ኢና ንገብሮ ዘለና ማለት እዩ። እሳ ምናልባት ብኣካል እንተትመፅእ ብዙሕ ስምዒታት ከነንብብ ምኽኣልና። ካብ ኣኽሩር ግን ክትመፅእ ኣይከኣለትን። ናይ ትራንስፖርት ጉዳያት ኣሎ፣ ናይ ጥዕና እውን ማለት እዩ። ዋላ ንሰገናይቲ ንክተምፅኣስ ክንደይ ፃዕሪ ኢኻ ትገብር ማለት እዩ። ስለዚ እዝን ካልእን ኣብ ግምት ምእታው ኣብዚ ዲፕሎማቲክ ሰርክልስ ዘለኹም ወይ ከዓ ዲፕሎማሲያዊ ዓንኬላት ንብሎ ኣብ ዝተፈላለየ ናይ ዲፕሎማሲ ንጥፈታት ብፍላይ ካብ እቲ ናይ ኤርትራ ሸነኽ ኣብ ዝተፈላለዩ ኤምባሲታት ይኹን ቆንስላት ይኹን ዘለዉ ኤርትራውያን ካልእ እውን ነባሪ ማለት እዩ። ዝኾነ ኤርትራዊ ደላይ ፅቡቕ ዝኾነ ነዚ መልእክቲ እዚ ሒዙ በዚ ስእሊ እውን ነዚ ንህበኩም ስእሊ ብኡ በዚ ስእልን ሓበሬታን እናገናዘበ ማለት እዩ። እቲ ዝግባእ ሓበሬታ ክበና ተስፋ ንገብር። ምክንያቱ እንታይ ትብል ዘላ ዋላ ሞይታ ዝብል ሓበሬታ እውን ንዓይ ብሽራት እዩ። ምክንያቱ ዳይ ሓፍተይ ከይሰማዕኹ ከይፈለጥኩ ልዕሊ 30 ገለን ዓመት ገይረ ኣለኹ። ገና ከዓ ኣነ ይንእስ ኣለኹ፣ ይኣርግ ይደክም እየ ዘለኹ። እሱ እዩ ሕጂ ዘሻቕለካ ማለት እዩ። ቀጻሊ ለይቲ ክትስእ ከላ፣ ክትድቅስ ከላ ብዛዕባ፣ ክትስእ ከላ ከዓ ብዛዕባ እዛ ሓፍተይ ትብል ማለት እዩ። ስለዚ እዚ ኣዝዩ ኣሻቒልኒ። ከም ብሞያይ ገለ ነገር እንተገበርኩ ምስ ዝምልከቶም መሳርሕተይ ገለ እንተሓሰብኩ ኢለ ንዮሴፍ ሃይለማርያም ጋዜጠኛ ናይ ሓዳስ ኤርትራ ኣማኺርዮ ብሓዳስ ኤርትራ ገይሩ ሓቲምና ነርና ማለት እዩ። ስእላ ዘሎ ተዘርጊሑ ነይሩ። ዝኾነ ፊድባክ ኣይረኸብናን። ሕጂ ከዓ ተስፋ ንገብር ማራ ኢንተርቴይንመንት ከዓ ገለ ኣገዳሲ ዝኾነ ወይ ከዓ ጭቡጥ ዝኾነ ሓበሬታ ክህቡና ኣጂረ ወይ ከዓ ኤማ ዓርከይ ከዓ የመስግነካ። ቴንክ ዩ። የቐንየልና። ጽቡቕ ተባርታ። እስከ ዮዳ ምናልባት ትምልዮ ተለካ ኣብዚ ዝበሎ ዳዊት ገለ ተሰግረ ነገር እንድሕር ኣሎ? ወላ ሓንቲ ዝተሰግረ ነገር እኳ የለን እንድዩ። ብዝኾነ ንሕና ሓትነይ ክትጠፍእ ከላ እኳ ኣዝና ንኣሽቱ ኢና ነርና። ግን ትዝክርያ ዶ ቁሩብ ሕጂ? እወ፣ ቁሩብ ዝከረኒ እዩ። ንእሽተይ ከምዚ ዓይነ ስውርነት ካብ 6 ወርሒ ይጋጢምኒ። ኣደይ ኣብ ርእሲ ርእሲ እያ ትወልደና ነይራ። እዛ ዓባይ ሓፍተይ ከዓ ንሜዳ ምስ ወፀት እሳ መፅያ ሕክምና ተመላልሰና ከላ ቁሩብ ዝከረኒ። ዋላ እቲ መልክዓ እኳ ከምዚኣ ከምቲኣ እንተዘይበልኩ ግን እቲ ሕክምና ተመላልሰኒ ከም ዝነበረሲ ይዝከረኒ በቃ። እሳ ሓትነኽ ባዕላ? እወ፣ ሓትነይ ባዕላ። እሞ ክቡራት ተዓዘብቲ ማራ ኢንተርቴይንመንት፣ እቲ ጉዳይ ከምዚ ክትሰምዑ ዝጸናሕኩም እዩ። ወይዘሮ ወይኒ ብህይወት እንተለኺ ሃለዋት ከባቢ ኣብ ዘለኹ ዳሃይ ግበሪ። ብታሕቲ ኣብ ንሰደሉልና ኣድራሻታት ናይ ቤተሰብን ናይ ማራ ኢንተርቴይንመንት ረኺብኩም ብቐረባ ክትነግርና ተስፋ ንገብር። ከምኡ እውን ካልኦት ፈተውትና ካልኦት ኤርትራውያን ሃለዋት ወይዘሮ ወይኒ ዝፈልጥ ዝኾነ ይኹን ሰብ በዚ ኣብ ታሕቲ ኣስፊርናዮ ዘለና ኣድራሻ ገይሩ ሓበሬታ ክበና በዚ ኣጋጣሚ እዚ ብኣኽብሮት ንዕድም። ማራ ኢንተርቴይንመንት ድማ ነዚ ትርእይዎ ዘለኹም ምርኢት እዚ ወይ ነዚ ምርኢት እዚ ሼር፣ ሳብስክራይብ ከምኡ ላይክ እናግበርኩም ናብ ብዙሓት ሰባት ንኽባፃሕ ክትፅዕሩ በዚ ኣጋጣሚ እዚ ትሕብረኩም። ምኽንያቱ ሰናይ ተግባር እዩ። ኩሉ ሰብ ክቐስን ብህላወ ወይ ብሞት ሓዲ ምፍላጥ ንባዕሉ እውን ቅሳነት ስለ ዝኾነ ክቡራት ቤተሰብ ማራ ኢንተርቴይንመንት ነዚ ነመሓላልፎ ዘለና መልእኽቲ ኣብ ቁም ነገር ወሲድኩም ኣብ መዓልብኡ ክተብፅሕዎ ከዓ በዚ ኣጋጣሚ እዚ ክንዕድም ንደሊ። ስለ ምክትታልኩም ምስጋናና ኣዝዩ ልዑል እዩ። ዝገበርኩምልና ኩሉ ኣቀባብላ ብዙሕ ኢና ነመስግን። ብስም ማራ ኢንተርቴይንመንት እዚአን ከዓ ዮርዳ ሓፍተይ ናይ መቐበሊ ጋይሽ ዝገበርክልና ናይ ቡንኪ ናይ ኣራንሽኹም ናይ ባናናኹም መቐበሊ ጋሻ የቐንየልና። እሺ፣ የቐንየልና። ብስም ማራ ኢንተርቴይንመንት እዚአን መብፅሒ ገዛ ማዕረቂ ገለ ሒዝካ እንዲ ድብፃሕ ክንዲ እዩ ዓይነት ሰብ ባህሉ ስለ ዘይትፈልጦ ከከም ባህሉ ምእንቲ ከም ድላይ ይገብር። ምናልባት ጋዜጠኛ ዳዊት ወይ መምህር ዮርዳኖስ ኣብ መወዳእታ መጠቓለሊ ትብልዎ ተዘይብልኩም ንሕና በዚ ክንውድእ። ኣብ መወዳእታ ምናልባት ኣነ ህዝቢ ኤርትራ ሓደ ፅቡቕ ክብርታት ዘለዎ ሕብረተሰብ እዩ። ስለዚ ኣብ ውሽጢ ይሃሉ ኣብ ወፃኢ ማለት እዩ ናይ ምትሕግጋዝ ባህልና እዩ። ምትሕግጋዝ ህዝቢ ኤርትራ እዚ ከምዚ እንታሽሙ ኣይኮነን። ከምዚ ንሚድያ ወይ ንሃልኪ ኢልና ንዛረቦ ነገር የለን ብዛዕባ ህዝቢ ኤርትራ ማለት እዩ። ህዝቢ ኤርትራ እዚ ብሉፅ ዝኾነ ክብርታት ዝውንን ሕብረተሰብ እዩ። ስለዚ ዝኾነ ይኹን ሰብ ብዛዕባ እዚ ዝፈልጥ ዘበለ፣ ምክንያቱ እዚኣ ሰበይቲ እዚኣ ኣደ እዚኣ ማዕረ ክንደይ ተሳቂያ ኣላ፣ ማዕረ ክንደይ እቲ ፋሚሊ ንባዕሉ ማለት እዩ፣ እቲ ፋሚሊ ንባዕሉ ብዛዕባ እዚኣ ማዕረ ክንደይ እዩ ሓደ ሰብ ሲ ሞባይል እንተትብዩ፣ 10 ናቕፋ እንተትብዩ፣ ማዕረ ክንደይ ይስምዖ? ሰብ ኣይኮነን፣ ሰብ እሞ ኸዓ፣ ሰብ ብሰባ ኸዓ ከምዚ ንብሎ ዝጸናሕና ኳሊቲስ ወይ ከዓ ኣገዳሲ፣ ተዘካሪ ዝኾነ ነገራት ዘለዋ፣ ተዘካሪ ዝኾነ ዝኽርታት ዘለዋ፣ ፈቃር ንብላ ኣለና፣ ሓቋፊት ንብላ ኣለና፣ ደላይት ሓዳራ ክንብላ ጸኒሕና ማለት እዩ። ከምዚ ዓይነት ኳሊቲስ ዘማልአት ኣደ ዘይኮነ ሲ ዝኾነ ይኹን ንብረት ከማሲ ጠፊእካ ከይደቀስካ ኢኻ ትሓድር። ስለዚ ህዝቢ ኤርትራ ኣብ ውሽጢ ይሃሉ ወጻኢ፣ ህዝቢ ኤርትራ ጥራይ ኣይኮነን፣ ትግርኛ ክሰምዕ ዝኽእል ኩሉ ክሕግዝ ዝኽእል ማለት እዩ። ፍቓደኛ ዝኾነ፣ ድልው ዝኾነ፣ ነዚ ንዛረቦ ዘለና ዝከታተል ዘበለ፣ በዚ ኣድራሻና ገይሩ ክሕብረና እሞ ሓበሬታ ጥራይ ዘይኮነ፣ ዋላ ቅድሚ 10 ዓመት ከምዚ ነይራ፣ ኣብ ከምዚ ርእያ ነይረ ዝብል እውን፣ ሕጂ ህልው ኩነታት ጥራይ ዘይኮነስ፣ ቅድሚ 30 ዓመት ከምዚ ርእየ ብዛዕባ ዝብል እውን ሓባሪ ዝኾነ ሓበሬታ ክኸውን ስለ ዝኽእል፣ ዝኾነ ሓበሬታ ዘለዎ ብዛዕባ ክሕብረና ተስፋ ንገብር። ክብረት ይሃበልና ኣማራ ኢንተርቴይንመንት። ጋዜጠኛ ኣማኑኤል ገብራይ፣ ኣጅሬ ከኣ ነመስግነካ። ሰኣልቲ ብምሉእኩም ኣብዚ ቅድመይ ዘለኹም ክብረት ይሃበልና፣ የቐንየልና ንብል ማለት እዩ። ኣብ ዓወት የራኽበና። ተስፋ ንገብር ደሃያ ክንረክብ፣ ደሃያ ረኪብና ከኣ ኣብ መወዳእታ ከነመስግነኩም በዚኣ ሚድያ እዚኣ ጌርና ከነመስግን ከኣ ተስፋ ንገብር ማለት እዩ። ኩልና ሰብ ሙሉእ ተስፋ ኢና። ደሃይ ወይዘሮ ወይኒ ረኺብና፣ ብተመሳሳሊ ኣብ ናይ ምስጋና ግዜ ተረኺብና ክንመሳገን ምስ መላእ ሓፋሽ ህዝብና ኸኣ ሰብ ሙሉእ ተስፋ ኢና። ንሕና እውን ስለ ዝገበርኩምልና ኣቀባብላ፣ ስለ ዝገበርኩምልና እንግዶት ምስጋናና ኣዝዩ ልዑል እዩ። የቐንየልና። ክቡራት ተዓዘብቲ ማራ ኢንተርቴይንመንት፣ ምናልባት ወይዘሮ ወይ መምህር ዮርዳኖስ ከም መዛዘሚ ክትብሊ ዝሓሰብኩ ተለዉ ገለ ምንቅስቃስ ተገብሪ ጸኒሕኪ? ወይ ኣነ እኮ ኤማ ሓወይ ወላ ሓንቲ ሓድሽ ነገር የለን። ከምዚ በዓል ቤተይ ዝበሎ እዩ። ብዝኾነ ኣብ ዓወት ከኣ የራኽበና። ኣሜን። እሞ ስለ ምክትታልኩም ኩልኹም ክቡራት ተኸታተልቲ ማራ ኢንተርቴይንመንት ኣዚና ኢና ነመስግነኩም። ሳብስክራይብ፣ ሼር ከምኡ ላይክ እንዳግበርኩም ነዚ መደብ እዚ ናብ መላእ ህዝቢ ከም ድባጻሕ ግበርዎ። ኣዚና ነፍቅረኩም፣ ብዙሕ ኢና ነመስግነኩም። የቐንየልና። ቻው።